ኣሜን። እዚኣ ሰላም ክትብል ከለኻ እንተኣሽሙ ኣሎ። ሰለስተ ዓይነት ሰላም እዩ ዘሎ። ግሩህ ሰላምታ ኣሎ። ናይ ዕብያ ሰላምታ ከኣ ኣሎ። ናይ ዕብያ ሰላምታ ሕጂ ከመይ እዩ ይብለካ? ኣይትርዳእካ እያ። እታ ገጹሲ ኢልካ ኸይድ። ሕጂ ፍሽኽታ ድያ፣ ሰላምታ ድያ፣ ዋላ እንታይ እያ ኣይትርዳእካን። እንድሕር ናይ ኣምላኽ ሰላም ኮይና ኸ፣ ማለት ናይ ኣቦታትና እንድሕር ኮይኖም፣ ገለ ከኣኒ ትሕት ዝበለ ምሻሉ፣ ኣብርሃም ስኒ መላእኽቲ ክቕበል ከሎ፣ ኣጋይሽ ክቕበል ከሎ ሲ ፍግም ኢሉ ሰላም ኢሉ ሰጊድሎም። ሕጂ እንታይ ምዃኑ ፈሊጡ ድዩ? መልኣኽ ምዃኑ ፈሊጡ ድዩ? በቃ እቲ ኣብ ውሽጡ ዝነበሮ ግን ናይ ጋሻ ምቕባል ባህሪ ነይርዎ፣ ሓቂ። ሕጂ ሰላም ኢሉሲ ተቐቢሉስ፣ ድከኣለኩም እንተኾይኑሲ ንዑ ቤተይ ዕርፉ። መን ከምኡ ይብለካ ብርሃን? ድከኣለኩም እንተኾይኑስ እንታይ ኢልዎ? ንዑ ቤተይ ዕርፉ ኢልዎ። ኢየሱስ ክርስቶስ ጎይታ። ሕጂ እሱ ዝፈለጦ ነገር የለን፣ ግን ኣብ ገዝኡ ግን ዓቢ በረኸት እዩ መጺዎ። ንሓዋሩ ሰላም ደኸውን እዩ መጺዎ። ኢየሱስ ክርስቶስ ጎይታ እዩ። ንኣብነት እንታይ እዩ ነይሩ እንድሕር ኢልና፣ ናይ ሰብ ነገር ኣብዚ ምድሪ ከሎ እንታይ ኣሎ መሲሉ? እንድሕር ደይፈርዩ ይጭነቕ። እቲ ደይፈርዩ ንብሎ ዘለና ውላድ እንድሕር ደይብሉ ወይ ገለ እንድሕር ደይብሉ እንታይ ክኸውን እዩ መሲሉ? ስትረስ ሕዘ። ኣነስ ኣብዛ ምድሪ ዝወርሰኒ ዘይብለይ፣ ውላድ የብለይ፣ ገለ የብለይ። ናይ ኣቦና ኣብርሃም እንድሕር ርኢኻ ኸዓ ልክዕ ከምኡ እዩ ነይሩ። ሓቂ? ስቲል እዚ ሓሳብ እዚ፣ እዚ ጭንቀት እዚ ኣብዛ ምድሪ ኣሎ ዶ የለን? ኣሎ። ብፍላይ ኣብ ኣሕዋትና ክትሪኦ ከለኻ፣ ብሩኻት፣ ኣብ ደቂ ኣንስትዮ ኣሕዋትና ክትሪኦ ከለኻ፣ ዋላ ኣብ ደቂ ተባዕትዮ ኣሎ። ክፍትን፣ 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 ክፍትን። ኖ፣ ኣምላኽ እዩ ዝህብ፣ ኣምላኽ እዩ ዝህብ። ውሉድ እንታይ ኢሉ? ውህበት ኣምላኽ። ሕጂ ሓንሳ ሓንሳ ነቲ ሰላም ዝህበካ ረሲዕካስ ናበይ ትኸይድ ኢኻ? ናብ ዘይተደልየ ኢኻ ትኸይድ። ውላድ ክረክብ ኢልካ እንድሕር ከይድካ፣ ከይድካ፣ ከይድካ ሰላም ይበካ። ሓደ እቲ ትዘሮ ባዕሉ እንታይ እዩ? ሕጊ ኣይኮነን፣ ምሻል እዚ እንታይ ሽሙ ኣይኮነን፣ እዚ ስርዓት ኣይኮነን። ሓቂ ካብ ስርዓት ወፃእ እንድሕር ከይድካስ ኣብዚ ፅቡቕ ፊል ይስምዓካ ድዩ? ይስምዓካ ብሩኽ? ኣይስምዓካን። ሰላም መን፣ ሰላም ካብ መን እያ? ካብ እግዚኣብሔር እያ ብሩኽ። ሰላመይ ይህበኩም፣ ሰላመይ ድማ እንታይ ይገብረልኩም ኣለኹ ኢሉ? ይሓድገልኩም ኣለኹ ኢሉ። ኢየሱስ ክርስቶስ ጎይታ። ሕጂ ክብሪ ንኣምላኽ ይኹን። ሰላምካ ደስእኖኻ ከኣ ኣለዉ። ኣብ ምድሪ ከኣ እንታይ ኣሎ? ሰብ ይቐንኣልካ፣ ሰብ እንታይ ይበኣሰካ፣ ስትረስ ክትገብር ከለኻ ወይ ክትጭነቕ ከለኻ ከኣ እንታይ ትኸውን? ሰላምካ ከኣ ይግፈፍ እዩ። እቲ ሰላምካ ዘይደሊ ካብ ምንታይ? ካብቲ እኩይ። ኢየሱስ ክርስቶስ ጎይታ እዩ። ኣሜን። ክብሪ ንኣምላኽ ይኹን። እስኪ ብሩኻት፣ ፍሬ ሓወይ ታሽሙ ከተንብበለይ ዘፍጥረት ክነንብብ ኢና እሞ፣ ኢየሱስ ክርስቶስ ጎይታ እዩ። ዘፍጥረት 26 ካብ 28 እስካብ 29 ክተንብበለይ። ኩላህና እሞ ናይ ይስሐቅ ንከታተሎ እንታይ ከም ዝገበሮ ክንርኢ ኢና። ከምኡ ከኣ ቃል ኣምላኽ ብዙሕ ብዛዕባ ሰላም ተዛሪቡ ኣሎ። ሰላም ዝህበና ግን መን እዩ? እግዚኣብሔር። ኢየሱስ ክርስቶስ ጎይታ እዩ። እወ፣ 28፣ 29። ኩላህና ኣብኡ እንዳኸድና ንኸይድ። ንሳቶም ድማ በሉ፣ እግዚኣብሔር ምሳኻ ከም ዘሎ ኣርጊጽና ርኢና ኢና እሞ፣ ከምቲ ንሕና ዘይተንኮልናካ፣ ጽቡቕ ጥራይ ከም ዝገበርናልካ፣ ብሰላም ድማ ኣፋነኻና። ንስኻ ድማ ንዓና ክፉእ ከይትገብረና፣ ንሕናን ንስኻን ነንሕድሕድና ንመሓሓል፣ ምሳኻ ኸኣ ኪዳን ንእቶ በልና። ሕጂ ንስኻ ናይ እግዚኣብሔር ብሩኽ ኢኻ። ኢየሱስ ክርስቶስ ጎይታ። ኣብዚ እንድሕር ርኢና ንይስሐቅ ስኒ ጉድጓድ ክዒት ዶ ደፊኖምሉ ዶ? እንታይ ደኣ ካብታ መጀመርታ እንድሕር እታ ጉድጓድ ናቱ ኮይናሲ፣ ኣይ ናትካ እዩ ኣምላኽ ሂብካ ኢሎም ዘይገድፉ? ደፊኖምሉ እንዲ። ካልኣይቲ ኩዒቱ እንዲ። ሳልሰይቲ ኩዒቱ እንዲ። ኣብታ ሳልሰይቲ ኸኣ እንታይ ኢሉ? ኣምላኽ ራሕሞት ገይሩለይ ኢሉ ዶ ይበለ? ግን ኣብዚ ክንርኢ ከለና እንታይ ኢና ንርኢ? ኢድ ኣምላኽ ምሳኻ ተላ ሰዓር ኢኻ። ኣሜን። እሞ ንሱ ኸ ደፊኖምለይ ኢሉ ወፂኡ? እንታይ ሽሙለይ ኢሉ ወፂኡ? እንተኸደስ ኣብቲኣ ከይዱ ይፍሕር፣ እንተኸደ ኣብቲኣ ከይዱ ይገብር ዶ ነይሩ? ይገብር ነይሩ። ይገብር ነይሩ። ክብሪ ንኣምላኽ። ግን እንታይ ኢሎም ኣብቲ መጨረሻ? ምሳኻሲ መን ኣሎ ኢሎሞ? ኣምላኽ እግዚኣብሔር ምሳኻ ኣሎ። ሕጂ ብሰላም ድማ ክንነብር ዝዓረቐና ኪዳን እተወልና ኣብ ልማኖ ኣትዩ። እግዚኣብሔር ምሳኻ እንድሕር ኣሎ ብሩኻት፣ ኢየሱስ ክርስቶስ ጎይታ፣ ሰብ ባዕሉ መጺኡ ሰሩ ድሓተካ። ንዓይ ክንደይ ግዜ ኣጋጢሙኒ። ምንም ኮይንካ ኣይትረዳእን። ናይ እግዚኣብሔር ሰብ ድሕር ኮንካ ብሩኻት ቂም ክትሕዝ ኣይትኽእልን። ማለት በዲልካ ክኸውን ይኽእል እዩ ሰብ። በዲልካ እዩ። ኣብዚ ንኹሉ ንኸውን ኢና። ሰብ ገንዘብ ዓሚፅኩም፣ ዓሚፅኩም ክብል ከለኹ ወሲዱ ኣጠፋፊኡኩም ክኸውን ይኽእል። ቂምኩም ስቕ ዝበልኩም ኣሎ። ግን ቂም ሒዝና ዲና? ኖ፣ ክንሕዝ ኣይግብኣናን። ኢየሱስ ክርስቶስ ጎይታ። ግን ደንጉዩ ዝሃበካ ከዓኒ፣ ዋይ፣ ገንዘብ ጻድቕ ከኣ እንታይ ትብልኒ? ገንዘብ ጻድቕ ከኣ ኣይጠፍእን እዩ ሃቱ። ኢየሱስ ክርስቶስ ጎይታ። ስለዚ ብዙሕ ነገር እዩ ምስክር ዘለና ኣብ ህይወትና ክብል ኢለ። ክብሪ ንኣምላኽ ይኹን። ኢየሱስ ክርስቶስ ጎይታ። ሕጂ እቲ ሰላም ናተይን ናትኩምን፣ ተንብበለይ ኢኻ፣ መሳፍንቲ 6፣ መሳፍንቲ 6 ካብ 23 ናይ ጊዴዎን ድማ ክንርኢ ኢና። ናይ ጊዴዎን ድማ ኢየሱስ ክርስቶስ ጎይታ እዩ። እታ ጥቕሲ ረእይዋ ኩልኻትኩም። መሳፍንቲ ምዕራፍ 6 ንኽፈት። መሳፍንቲ ምዕራፍ 6 እሞ ንኽፈት። ኢየሱስ ክርስቶስ ጎይታ እዩ። ኩሉ ብቓል ኣምላኽ እንድሕር ከይድናዮ ሰላም ከመይ ገይሩ ከም ዝመጽእ። ረኺብካዮ ፍሬኻ? 23 ምሽ? ጥቕሲ 23። እዎ፣ እስካዕ 24 ድሓር ኣንቢብካዮ ጽቡቕ። እግዚኣብሔር ድማ ሰላም ንዓኻ ይኹን፣ ኣይትፍራህ፣ ኣይትመውትን ኢኻ በሎ። ሽዑ ጊዴዎን ኣብኡ ንእግዚኣብሔር መሰውኢ ሰርሐ፣ እግዚኣብሔር ሰላም ኢሉ ኸኣ ሰመዮ። ንሱ ድማ ክሳዕ ሎሚ ኣብቲ ናይ ኣቢዔዘራውያን ዕፍራ ኣሎ። ኢየሱስ ክርስቶስ ጎይታ እዩ። እንታይ ኢልዎ ኣብዚኣ ይብለና ዘሎ? እግዚኣብሔር ድማ ሰላም ንዓኻ ይኹን። ሕጂ ናይ ጊዴዎን ህይወት ንሓዝ ብሩኻት። ብመን እዮም ተገዚኦም ነይሮም? ብፍልስጤማውያን፣ ሓቂ? ኢየሱስ ክርስቶስ ጎይታ እዩ። ንሱ ፈሪሑ፣ እንታይ፣ እንድሕር ፍርሒ ኣለካ፣ እንታይ ከይትኸውን ኢኻ ትፈርሕ? ጎይታ ይባርክ። እወ። ካልእ ዋላ ሓንቲ ትርጉም የብላን። እሱ ከይፈርሕ፣ ከይመውት ስኒ ተሓቢኡ እዩ። እንታይ ይገብር ነይሩ? እንጣጢዕ ድያ ትብል? እንጣጢዕ፣ እወ፣ ይዘብጥ ነበረ፣ ይወቅዕ ነበረ እዩ ዝብል። ኢየሱስ ክርስቶስ ጎይታ። ካብ ምንታይ ፈሪሑ? ሰላም የብሉን ማለት እኮ እዩ። ደሓር ሓሲቡ፣ ሓሲቡ ከዓስ የስተንትን እኮ እዩ። ድሕሪ ኣብቲ ጽሑፍ ኣንቢብና፣ ዋላ እንድሕር ርኢኹሞስ፣ እቲ ኣምላኽ እስራኤል ዝበሃል፣ ኣምላኽ ኣቦታትና ዝበሃል ደኣ ኣበይ ኣሎ እኮ እዩ ክብል ጀሚሩ። ኢየሱስ ክርስቶስ ጎይታ። እንድሕር ብልብኻ ንኣምላኽ ሓሲብካ እውን ኣምላኽ ይርከበልካ። ኢሉ እኮ እዩ። ጊዴዎን እኮ ኢሉ እዩ፣ ምሽ ሓቂ? ኣበይ ኣሎ ደኣ? ከምዚስ ሰሚዕና ነይርና። ከምዚስ ነይርና። ኣበይ ኣሎ? ጊዴዎን ክንሪኦ ከለና ግን እንታይ ኢሉ? መልኣክ እግዚኣብሔር ክመጽእ ከሎ ክብሪ ንኣምላኽ ይኹን። ኣሜን። ንሰላምካ መጽእ፣ ንኹሉ ነገርካ ኸኣ ይመጽእ። እንታይ ኢልዋ እያ ትብለና ደላ? እግዚኣብሔር ድማ ሰላም ንዓኻ ይኹን፣ ኣይትፍራህ፣ ኣይትመውትን ኢኻ በሎ። ኢየሱስ ክርስቶስ ጎይታ እዩ። ኣሜን። ክብሪ ንኣምላኽ ይኹን። ስለዚ እንታይ እዩ ዝብለና ዘሎ ቃል ኣምላኽ? ኣይትፍራሕ። ካብ መን ኢኻ እሞ ክትፈርሕ? ኣማን ይፈርሕ እዩ። ኢየሱስ ክርስቶስ ጎይታ እዩ። ግን እዚ ስጋኻ እዚ እንታይ ይኸውን እዩ? ፍርሒ ይስምዖ እዩ። ክብሪ ንኣምላኽ ይስምዖ እዩ። ግን ጻድቕ ብምንታይ ይነብር? ጻድቕ ብምንታይ ይነብር? ብእምነት። ትሕዞ ነገር ኣለካ ድዩ? እንድሕር ገለ ነገር ክትሕዝ ፈቲንካ እሞ ሒዝለይ ኢሉ ገው ከብለካ እዩ፣ ጥቕሚ ይሃብ። ኢየሱስ ክርስቶስ ጎይታ እዩ። ንሕና ግን ንሕዞ ነገር የብልና። ነታ ዘይትረአ እምነት ኢና እንታይ ንገብር? ንጭብጥ። ኢየሱስ ክርስቶስ ጎይታ እዩ። ክብሪ ንኣምላኽ እዩ። ስለዚ ኩሎም ድማ ዋላ፣ ሃዋርያት እንድሕር ርኢና፣ ኣቦታት ነቢያት እንድሕር ርኢና፣ እንታይ ሒዞም እዮም መፂኦም? ካብ ኣቦና ኣብርሃም እንታይ ሒዞም መፂኦም? እምነት ጥራይ እዮም ሒዞም መፂኦም። ነይርዎ ድዩ? ዋላ ንኣብርሃምሲ ሰበይቱ ምሽ፣ እቲ ናይ ንጉስ ግብፅስ ወሲድሉ፣ ክወስዳ ደልዩ። መሊስሉ ድዩ? እሱ ፈሪሑ እዩ፣ ግን ፈሪሑ እዩ። ዋላ ኣብኡ እንታይ እያ ትብል? ፈሪሑ እዩ። እንታይ ከይትገብረኒ ኢልዎ? ፈሪሐ እንድየ፣ ከምዚ ከይትገብረኒ፣ ከምዚ ከይትገብረኒ። ግን እግዚኣብሔር ዋግኣልካ ዶ? እግዚኣብሔር ምስ ተዋግኣሉ ኸኣስ፣ "ንምንታይ ደኣ ከምዚ ገበርካኒ? ንዓይሲ ሰበይቲ እያ ድዩ ትብለኒ?" ተገምጢሉ እንታይ ኢልዎ? "ስለምንታይ ደኣ ኣታለልካኒ?" እታ ዘረባ እኮ ሓቂ ተኾነ፣ ግን መን እዩ ፈሪሑ? ኣብርሃም እዩ ፈሪሑ። ግን እግዚኣብሔር ተዋጊኡሉ ዶ ኣይተዋግኣን? ኢየሱስ ክርስቶስ ጎይታ እዩ። ስለዚ እግዚኣብሔር ኩሉ ግዜ ንዓና ሰላምና እዩ። ኣሜን። ኩሉ ግዜ ንዓና እንታይ? ተዋጊኣና እዩ። ሰላመይ ይህበኩም፣ ሰላመይ ድማ እንታይ ይገብረልኩም ኣለኹ ኢሉ? ይሓድገልኩም ኣለኹ። ዋላ ኣብዚኣ እኮ፣ ዋላ ኣብ ሓድሽ ኪዳን እንታይ ኢልና ኣሎ? ብስመይ እንተጸረፉኹም፣ እንተሳጎጉኹምን ኢሉ። ኢየሱስ ክርስቶስ ጎይታ እዩ። ገለ ነገር ክንምልስ ኣይግብኣናን። ክብሪ ንኣምላኽ ይኹን። ስለዚ እንታይ ኢና ንብል ዘለና? ካብ ኩሉ ነገር ሓልዩ ብሰላም ዘንብረና ዘሎ ኣቦ ጎይታና የሱስ ክርስቶስ ስሙ ይባረኽ። ክብሪ ንኣምላኽ ይኹን። ጎይታ ስሙ ይባረኽ። ኢየሱስ ክርስቶስ ጎይታ እዩ። ክብሪ ንኣምላኽ ይኹን። እስኪ መንፈስ ኣምላኽ ወይ ከዓ ከምዚ ናይ ጊዴዎን ዝመጾ ካልኦት ክንርኢ ከለና ከዓ ናብ ማርያም፣ ናብ ቤት ዘካርያስ፣ ማርያም ባዕላ ናብ ኤልሳቤጥ ክትከይድ ከላ ቃል ኣምላኽስ እንታይ ይብለና? ሰላም እያ፣ ኣብ ኩለን ሰላም እያ። ኢየሱስ ክርስቶስ ጎይታ እዩ። እስኪ ካብኡ ግን፣ እስኪ ሓንቲ ነገር ክንሕዝ ኢና። ወንጌል ማርቆስ ንኽፈት እሞ ኩላትና። ኢየሱስ ክርስቶስ ጎይታ እዩ። እስኪ ወንጌል ሉቃስ ሓዘለይ ደሓን። ሉቃስ 1:40፣ ወንጌል ሉቃስ 1:40 እሞ ንኺድ፣ ካብኡ ከዓኒ 41 ክትንብባ ኢኻ። ብሓንሳብ እንተንብብ ጽቡቕ። ኢየሱስ ክርስቶስ ጎይታ እዩ። ናብ ቤት ዘካርያስ ኣትያ ኸኣ ንኤልሳቤጥ ሰላም በለታ። ኮነ ድማ ኤልሳቤጥ ቃል ሰላምታ ማርያም ምስ ሰምዐት፣ እቲ ህጻን ኣብ ከርሳ ተሰራሰረ። ንኤልሳቤጥ ድማ መንፈስ ቅዱስ መልኣ። ኢየሱስ ክርስቶስ ጎይታ እዩ። ሕጂ እዚ ሰላምታ እዚ ብሩኻት ሓይሊ ኣምላኽ እንድሕር ተዓጢቕካ፣ ኢየሱስ ክርስቶስ ጎይታ እዩ። እንድሕር ብእምነት ንኸይድ ኣለና፣ ወይ እንዳ ፍሬው ድዩ፣ ወይ እንዳ ካልእ ድዩ፣ ወይ ገለ ድዩ፣ ወይ ተዓዲምካ ክትከይድ ከለኻ፣ ሰላም ንዓኹም ይኹን ኢልኩም። ክብሪ ንኣምላኽ ይኹን። ብድምጽኻ ክትፍቀድ ኢኻ። ብድምጽኻ ዝሓልፍ ነገር ኣሎ። ሓደ ቃል ኣምላኽ ብምንታይ ይሰርሕ? ብቓል እዩ ዝሰርሕ። ካብ ኣፍካ ቃል ከይወጸ ዶ ይሰርሕ? ኢየሱስ ክርስቶስ ጎይታ እዩ። ዋላ እቲ ሓለቓ 10 ድዩ? እቲ ሓለቓ 100 ድዩ? ንሱ እንታይ ኢልዎ? ሓንቲ ቃል ኣውጻለይ ኢልዎ። ኢየሱስ ክርስቶስ ጎይታ እዩ። ግን እዚ ክንብል ከለና ክብሪ ንኣምላኽ ይኹን። እምነት ክህልወካ ኣለዎ። ንሕና ድማ ብእምነት ኢና ንኸይድ። ክትብገስ ከለኻ ንስኻ ናብ መን ትኸይድ ከም ዘለኻ ክትፈልጥ ክትክእል ኣለካ። ማለት ናብ ሓደ ማለትሲ ናብ ሓደ ጎይታ የሱስ ክርስቶስ ዘይኣምን ሰላም ንዓኻ ይኹን ኢልካዮስ፣ ክብለካ ክእል እዩ። ወላ ሓንቲ ንዑ። ወላ ሓንቲ። እቲ ናይ ጎይታ ሰብ ግን ድሕር ከይድካዮ፣ ዋላ ገለ ነገር ተጸቢዩ ክኸውን ይኽእል እዩ። እስኻ ኣይትፍለጥን፣ መልእኽተኛ ኮንካ ክትጸንሕ ትኽእል ኢኻ። ሽግር ኢልካ ክትጸንሕ ትኽእል ኢኻ። ሰላም ንዓኻ ይኹን ምስ በልካ፣ እንታይ ክትከውን ኢኻ? ክትጸናናዕ ኢኻ። ዋላ ሃዋርያ ጳውሎስ እንታይ ኢልዎ ኣሎ ብኻ? ንዓኻትኩም ምስ ረኸብናስ እንታይ ኢልዎ? ወገጽ ርኢኻ ከማን ትጸናናዕ፣ ሰላም ኡፍ ትብል። ኢየሱስ ክርስቶስ ጎይታ እዩ። ስለዚ ኣብዚ ነንሕድሕድና ክንረአ ከለና፣ ነንሕድሕድና ሰላም ክንበሃል ከለና፣ ሰላምና እዩ። ኢየሱስ ክርስቶስ ጎይታ እዩ። ክብሪ ንኣምላኽ። ዋላ ብገጽና እኳ ብብዙሕ ተጨዋዊጉ መጺኡ ክኸውን ይኽእል እኳ እዩ። ብዙሕ ሬኽኑን ከፊልካ ክትከውን ትኽእል ኢኻ። ብዙሕ ገለ ከፊልካ ክትከውን ትኽእል ኢኻ። ኣብዚ ምስ መጻእካ ግን ኩሉ ኣምላኽ እንታይ ክገብሮ እዩ? ስርዝ ከብሎ እዩ። ክብሪ ንኣምላኽ። እንታይ እሱ? ግዜያዊ ናብራ እዩ። ክብሪ ንኣምላኽ። ኢየሱስ ክርስቶስ ጎይታ እዩ። ዋላ መልኣኽ እግዚኣብሔር ናብ ማርያም ክመጽእ ከሎ እንታይ እዩ? ሰላም ንዓኺ ይኹን ምስ በለስ፣ እዚ ደኣ ካብ ምንታይ እዩ? ሰላምታሲ ኣስተማቒራቶ እያ ብኻ። ንሰላምታ እንታይ ገይራቶ? ጽቡቕ ገይራ ኣስተማቒራቶ። እቲ ሜሴጅ ናታ ወሲዳ ኸኣ እንታይ ገይራ? ኣሜን ኢላ ኸይዳ። ኢየሱስ ክርስቶስ ጎይታ። ክብሪ ንኣምላኽ። ስለዚ እቶም ኢየሱስ ክርስቶስ ጎይታ፣ ንኣምላኽ ተፍቅር እንድሕር ኮንካ፣ ንኣምላኽ ትነብር እንድሕር ኮንካ፣ ሰላምካ ብዙሕ እዩ። ኣሜን። እንታይ ኢሉ ኣሎ ዋላ ጎይታ ባዕሉ? ኢየሱስ ክርስቶስ ጎይታ። ምሽ ኢሉ ኣሎ ካብ ኢየሩሳሌም እንታይ ኢልዎም? ካብ የሩሳሌም ሲ ከይትወፁ ጸልዩ ምሽ ኢሎም። ሕጂ ኣብ ጭንቂ ነበሩ እያ ትብል። ኢየሱስ ክርስቶስ ጎይታ እዩ። ኣብታ ጭንቂ ዝነበሩላ ግዜ ሲ ክብሪ ንኣምላኽ ይኹን። ጎይታ የሱስ ክርስቶስ እንታይ ገይሩ እያ ትብል? መንደቕ ጥሒሱ ወይ ከዓ እንታይ ፈንጢሱ ኣተወስ እንታይ እዩ ድብሎም ኣብኣ? ሰላም ንዓኹም ይኹን። ኣብኣ ከዓ እንታይ እዮም ከይዱ? እቲ ክትስንብድ ናይ ግድን እዩ። ዋላ ሓደ መልኣኽ ሕጂ እዚኣ ተትመጻና ንዓና፣ ወላሂ ረም ምበልና። በርከ እቲ ናቱ ሬዚስታንስ እቲ ልምዲ ይብልና። የብልናን፣ ንሓቂ ዘረባ። ኣነ ንስኻትኩም እንድሕር ንዓይ ዋላ ኣብ ኒውዮርክ ከለኹ እንድሕር ሪኢኹም፣ እዚ ደኣ ዓይኒ እንድዩ፣ ገለ ኢልኩም ኢኹም ትኸዱ። መልኣኽ እግዚኣብሔር ግን ርኢናዮ ስለ ዘይንፈልጥ፣ ሓይሉ ጥዒምናዮ ስለ ዘይንፈልጥ፣ ሰላሙ ጥዒምናዮ ስለ ዘይንፈልጥ፣ እንታይ ኢና ንኸውን? ኣይትጻወሮን ኢኻ እቲ ሓይሊ። ኢየሱስ ክርስቶስ ጎይታ እዩ። ምስ ኣተወ ምስ እንታይ እያ ትብል እታ ቃል? ምታት ኮይኑ ተሰምዖም እያ ትብል። ሕጂ ረኣዩ፣ እስከ ሕሰቡ ኣብርሃ፣ እቲ ሰብሲ ነዛ ምታት ካበይ እዩ ለሚድዋ? ምታት እኮ እንታይ ማለት እዩ? መን ኣሎ ዝፈልጥ? እ? እንታይ? ምታት ኮይኑ ተሰምዖም እንዳ ኣጋንንቲ ፈሪሖም እንድዮም። እወ። ግዜ እስራኤል ሲ ምትሓት ሲ፣ ከም ሓደ መንፈስ ስፕሪት። ግናይ ክፉእ፣ ብራቮ። ኣዎ፣ ተረዲኤካ ሕጂ። ካብ መዓሙቕ ከምዚ ሳውል፣ መን እዩ ንጉስ? ሳውል ዝገበሮ ነታ ጠንቋሊት ከይዱ። ክብሪ ንኣምላኽ። ጽቡቕ ኣለና። ሕጂ ሰብ እንታይ እዩ? ክፋእ እዩ ለሚዱ ነይሩ ብኻ። በቃ ምታት ክመጻካ እዩ፣ ክጸፍዓካ እዩ፣ ዋላ ክሃርመካ እዩ። ዋላ ለይቲ ተወጺኻ እንታይ ኢኻ ትብል? ክጎንፈካ እዩ። ብራቮ። በዚ ተኸይድካሲ ገለ ኣሎ እዩ ዝብሉኻ። ከይትኸይድ። ፈሪሕካ ገዛኻ ኮፍ ትብል። ሕጂ ሰብ ኣይለመደን እቲ ናይ ፍቕሪ ኣምላኽ። ፍቕሪ ኣምላኽ ምስ ለመድካዮ ግን ጥዑም ሰላም እዩ ድበካ። ጎይታ የሱስ ክርስቶስ ከ እንታይ ኢሉ? ኣይትሰንብዱ። ቁልቁል ኣፋ እኮ ከምኣ ገይሩ። ኣይትሰንብዱ። ኣነ እየ ኢልዎም። ጠጠው መጠው ምስ በሉ ንዑ ፈትሹ ኢልዎም። ዓይኑ፣ ጎኑ፣ ኩሉ ነገር ምስ ረኣዩ ኣሚኑ። ኢየሱስ ክርስቶስ ጎይታ እዩ። ከይዶም ከኣ ሰላም ምስ ተሰምዖም የሱስ ናይ ብሓቂ ተሲኡ ኢሎም ክነግሩ ምስ ከዱ ከኣ ቶማስ ከኣ እንታይ ኮይኑ? ተጠራጢሩ። በርከሲ ኣይተለማመዶ። ክብሪ ንኣምላኽ ይኹን። ምስ ተለማመድካዮ ግን ሰናይ። ኣሜን። ስለዚ ኢኻ ሰናይ ኢኻ ወሰናይ፣ ሰናይ ኢኻ ወሰናይ፣ እባሪኻ ሰናይ ኢኻ፣ ሰናይ ድማ ትገብር ኣለኻ። እቶም ንዓኻ ዝጽበዩኻ ሓይሎም እናበርትዐ ክደምቁ እዮም ገና። ሰናይ ኢኻ ወሰናይ። ኢየሱስ ክርስቶስ ጎይታ እዩ። ሕጂ ክብሪ ንኣምላኽ እዩ። ዋላ ኣብ ያዕቆብ ከኣ እንታይ ኢልዋ ኣሎ ሲ? እቲ ሰናይ ዝፈልጥ ወይ ከዓ ጽቡቕ ነገር ዝፈልጥ ካብ ኣምላኽ እዩ። ግን ሓውኻ ተሸጊሩ ከሎ፣ ተሸጊሩ ከሎ፣ ተሸጊሩ ከሎ ሲ፣ ሕጂ እኮ የብለይ፣ ንባጽዕ መኸዲ ሰልዲ የብለይን እሞ ተሸጊረ ገለ እንዳበለካ ከሎስ ኣስቅጥ ተቢልካ እስኻ። ኣስቅጥ ከምዛ ምሻለካ ክትወዲ ኢላ ካብካ። ኣፍካ ግን ጥዑም እዩ ዝዛረብ። ኣፍካ እንታይ ትዛረብ? ጥዑም። ነቲ ሓውካ ሽዑ እንታይ ትብሎ? ኪድ በል፣ ኣምላኽ ምሳኻ ይኹን፣ ሰላም ይኹነልካ። ከመይ ገይሩ ሰላም ክኾነሉ? ሰላም ትኾነሉ እዚኣ? የብለይ ናይ ባጽዕ መኸዲ ሰልዲ ሃበኒ እናበለካስ ከመይ ጌርካ ኢኻ ኪድ ብሰላም ኪድ ትብሎ? ኣበየነይቲ ኣውቶቡስ ክስቀል? ፈተሪኖ ክሕዘኒ? ኣይስቀላን። ኢየሱስ ክርስቶስ ጎይታ እዩ። እንድሕር ደኣ ነቲ ነገር ሰናይ ነገር እንዳፈለጥካ፣ ምሃብ እንዳፈለጥካ እንድሕር ከይድካ ግን ኢየሱስ ክርስቶስ ጎይታ እዩ። ብሰላም ኪድ ዝበልካዮ ሽዑ ብሰላም ክኣቱ እዩ። ብሰላም ረእይዋ፣ እታ ሰላምታ ሲ፣ ዋ፣ ኣብ ጅባኻ ሰልዲ ተደይብልካ ጽቡቕ ስምዓካ እዩ። ባ ሰልዲ እንድሕር ደይብልካስ ጽቡቕ ስምዓካ እዩ። ዋላ ኣብ ገዛኻ ዋላ ሰብ ሓዳር ንኹን። ናይ ባኒ እንተደይብልካ ሰላም ስምዓካ። ከመይ ንሽገር? ከመይ ንሽገር? ኢየሱስ ክርስቶስ ጎይታ እዩ። ዋ፣ ትሽገር ኢኻ፣ ብጣዕሚ ኢኻ ትሽገር። ዋ፣ ናይ ሽጋራ ወልፊ ከለኒ ሓደ ግዜ ሲ፣ ሽጋራ ስኢነ። ተኾለልኩ ዋላ ሽጋራ። ሰለስተ ሰባት ደይ ገለ ለሚነ ኣብዚ ባንክ። ሰለስተ ሰባት ለሚነ። ናይን ከዓ መዓስ ኢሎም ኣብኡ ከሎ ተኣፎም ጥራይ ዋል ገይሮም ብኸተት። ሕርቕ ኢለ ገዛይ፣ ሕርቕ ኢለ ከይደ። ብዝኾነ ኣታት ግዜ እቲ ከዓኒ ከም ገለ እዩ። ዋላ ሽዑ ሰብሲ ኣለቅሓኒ ተልካስ ኣይኣምነካን። በርከት ትሰቲ ኢኻ፣ ገለ ትገብር ኢኻ፣ መን ኣምነካ? ዋ፣ ብጌር ተበልዓኒ ይብለካ። ብጌር ተበልዓኒ ከብለካ። ሆይ፣ ደሓር ኣብ ጎይታ ምጽግዓት ጽብቕቲ። ኣብ ጎይታ ምስ ተጸጋዕና ግን ሽጋራ ገዲፍና፣ ሰላም ረኺብና፣ ኩሉ ረኺብና። ሰብ ከማን ሒዝና ክብልና ንብሎ። ኣብ ግዜን ኣብ ሰዓትን ነጥፍኦ ኮይና። እቲ ዝሃበና ኣብ ግዜን ኣብ ሰዓቱን። ክብሪ ንኣምላኽ። ኣሜን። ጎይታ ደይብልካ ግን ብሩኻት፣ ደለቅሓካ ጸገም፣ ድህበካ ጸገም፣ ክጥምቱኻ ጸገም፣ ኢየሱስ ክርስቶስ ጎይታ እዩ። ናብራኻ ጸገም፣ ኩሉ ጸገም እዩ። ሰላመይ ይህበኩም፣ ሰላመይ ድማ ሓድገልኩም ድብል ዘሎ ቃል ምስ ተቐበልካ ግን ኩሉ ሰላም። ኣሜን። ኣነ ብሩኻት ኣብ ቅድሚ ኣምላኽ ክነግረኩም፣ ኣነሲ ክብሪ ንኣምላኽ። ካብኡ ንንየው፣ ካብኡ ንንየው ኣብ ጅባይ ሰልዲ ጎዲሉ ኣይፈልጥን። ኣሜን። ቅድም ግን እንታይ ነይራትኒ መሲልኩም? ከምዚ ምሻል ንስድራኻ ሓንሳእ ምስ ሰደድካ ትቐስን ምሽ? ቀሲንካ ኸኣ ማለት ኣይኮነን። ሽዑ ናበይ ኢልዎ እዩ መሲልኩም? ናብቲ ሆይ ሆይ። 10 መዓልቲ፣ 5 መዓልቲ ይጸንሓኒ። ይውዳእ ሰልዲ። እተን 25 ዝመጻ ነይረ፣ 25 ክንዲዚኣ ተሪፋታ፣ ክንዲዚኣ ሰዓት፣ ገለ ሕመም ኢኻ ትብል ክትቆጽር። እንድሕር ደይ ሓሊፋ፣ ኣታ ደዊልካስ መጺእ ዶ ትብል? ኣይመጸን፣ ትጽበ። ኣይመጸን፣ ትጽበ። ተደይሃቡኻ ኸኣ ኣይሃቡኻን፣ ተወዲኣ። ኢየሱስ ክርስቶስ ጎይታ። ግን ኣምላኽ ሰላም ገይሩልና። ኣሜን። ንዓይ ከምቲ ንዓይ ተገብረሉስ ንኹሉ ይገበሮ። ክብሪ ንኣምላኽ። ኢየሱስ ክርስቶስ ጎይታ እዩ። ስለዚ እንታይ ኢና ንብል ዘለና ብሩኻት? ጎይታ ሰላም፣ ኣምላኽ ሰላም። ሃብ እንታይ ኢሉ ኣሎ ኸኣ? ክትወሃብ። ብሩኻት፣ ከምዚ ክትህብ ከለኻሲ ሰላም ተሰሚዕካ ክትህብ ኣለካ። ኣነ ክህብ ከለኹ ሕጂ ሰላም ተሰሚዕኒ እየ ድህብ። ድሕሪ ሕርኽርኽ ማለት ናብዚ ጥራይ ዘይኮነስ ንዝኾነ ነገር ተማልኣኒ እንድሕር ኢልካ ሰብ ዓቕምኻ እንድሕር ኮይኑ ብምንታይ ከለልዩኻ ኣለዎም? ብፍሬኻ ከለልዩኻ ኣለዎም። እንድሕር ብፍረይ ኣነ ደይልለ እንድሕር ኮይነሲ እንታይ እሞ ናይ ጎይታ ነገር እንታይ ክትጥቀም? ሰላመይ ሂበኩም፣ ሰላመይ ድማ ሓድገልኩም ኣለኹ ምስ በለስ፣ ኣብ ውሽጥኻ ደላ ሰላምሲ እምቢ ትፈልጥ ድያ? ግን ማለትሲ፣ እዚ ክብል ከለኹ ብሩኻ፣ ቃል ኣምላኽ እንታይ ይብል? ጎራሓት ከም ተመን ክህሉ እዩ፣ ገርህታት ከኣ ከም ርግቢ። ማለት መንገድኻ ፍለጥ እዩ። ሱቕ ኢልካ ገርሂ፣ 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 ገርሂ ኢልካሲ፣ ሱቕ ኢልካ ኣይኮንካን ትኸይድ። ኢየሱስ ክርስቶስ ጎይታ እዩ። ገለ ኮይኖም ንስኻ ናይ ጎይታ ስለ ዝኾንካስ፣ ኣይኣብየካን ይኺድ፣ ኣይኣብየካን ይኺድ። ዋ፣ የብለይን ወዲኤ ሕጂ። የብለይ እንታይ ትገብረኒ? ድሕሪ ኢልካስ፣ ድሕሪ ይብልካን ከኣ ይብልካን እዩ። ሓሳባተይ ተረዲኡ? መዝሚዙ ከኣ ሰብ ድመጻካ ከኣ። ከማና ክርስትያን ኢለ ኣይኮንኩን ዝብል ዘለኹ ብኻ። ሓሳባተይ ተረዲእኩም? ኣብቲ ዓለማዊ እዚኣ ጴንጤ እያ ስለ ዝኾነት ወይ እዚ ጴንጤ እዩ ስለ ዝኾነ ሓንቲ ይብሉኻ ድዩ ይብለካ። ኖ፣ ከምኡ ዝበሃል የለን። ክትህብ ከለኻ መርሚርካ ሃብ። ሓሳባተይ ተረዲእኩም? ሽግር እንድሕር ኮይኑ ክትፈትሖ ትኽእል እንድሕር ኮንካ ኸዓ ፈሊጥካ ሃብ። ዕረፍቲ ደይሂበካ እንድሕር ኮይኑ ግን እንታይ ሰላምካ ዝሰርቀካ ትህብ ድያ? ሓሳባተይ ተረዲእኩም? እንዳጸለና ከለናስ ካብ ለማኖ ብፍላይ ተጠንቀቑ። ለማኖ እዚ ናይ ብፍላይ ኣብ ስዊዝ እዩ ዝብል ኣሎ። ኣብ ካልእ እኳ እዩ። ኣምላኽ ዋና ድኽነት ኣሎ። ኣብ ስዊዝ ንምንታይ ኢልካ ከተኩ? ንገሊኦም ትተኽበሎም ስኒ መርገም ደምጻልካ ኣሎ። ሰላምካ ደስእነካ ኣሎ። ሓሳባተይ ተረዲእኩም? ንመን ትህብ ግን ክትፈልጥ ክትክእል ኣለካ እዩ። ኢየሱስ ክርስቶስ። ስለዚ ክብሪ ንኣምላኽ ይኹን። ኣብ መጽሓፍ ቅዱስ ሰላም ክንብል ከለና ሰላም ካብ መን እዩ? ካብ ኣምላኽ እዩ። ኢየሱስ ክርስቶስ ጎይታ እዩ። ጎይታ ስሙ ይባረክ። ፍሬ ሓወይ እዛ ክተንብበለይ ኢኻ እሞ፣ ወንጌል ሉቃስ በዚኣ ጌርና ዋላ ክንውድእ ኢና። ክብሪ ንኣምላኽ። ወንጌል ሉቃስ 7:50። 7? 50። ዋላ ልዕል ኢልካ እንተንቢብካ ዲኻ ጽቡቕ። ስለዚ ብዙሕ ስለ ዘፍቀረት ንዓኣ ብዙሕ ሓጢኣት ተሓዲግላ እብለካ ኣለኹ። እቲ ሒደት ዝሕደገሉ ኸኣ ሒደት እዩ ዘፍቅር። ንዓ ድማ ሓጢኣትኪ ተሓዲግልኪ በላ። እቶም ምስኡ ኣብ መኣዲ እተቐመጡ ኸኣ ብልቦም፣ እዚ ሓጢኣት ድማ ዝሓድግሲ መን እዩ? ክብሉ ጀመሩ። ንሱ ግና ነታ ሰበይቲ፣ እምነትኪ ኣድሒናትኪ፣ ብሰላም ኪዲ በላ። ኢየሱስ ክርስቶስ ጎይታ እዩ። ክብሪ ንኣምላኽ ይኹን። ማለት ስኒ፣ እዚ ኣብ ቅድሚ ጎይታ እዩ ብሩኻት። ዋላ ኣብ ቅድሚኻ ከማን ከምኡ ክገብሩ ይኽእሉ። ናይ ኣምላኽ ሰብ እንድሕር ኮንካ፣ ብጸሎት ዝበርታዕካ፣ ብኹሉ ነገር ዝበርታዕካ እንድሕር ኮንካ፣ ኢየሱስ ክርስቶስ ጎይታ እዩ። ኣምላኽ ሓጢኣትካ ገዲፍልካ እዩ። ኣምላኽ ምሕረት ገይርልካ እዩ ክትብል መሰል ኣለካ። ኣሜን። ንሕና ምሕረት ገይረልካ ኣለኹ፣ እዚ ሕጂ ንሪኦ ንሰምዖ ከም ገለ ቁሩብ ተሰክፈኒ እያ። ፈዊሰካ ኣለኹ፣ ኣድሒነካ ኣለኹ፣ ኣናጊፈካ ኣለኹ። የለን። እዚ ሳክት እዩ፣ ሓጢኣት እዩ። ሰብ ከናግፍ ኣይክእልን። ውህበት ናይ መን እዩ? ፈውሲ ናይ መን እዩ? እቲ ኣገልግሎታት ኣብ መጽሓፍ ቅዱስ ዘሎስ ናይ መን እዩ? ኩሉ ናይ ላዕሊ። ናይ ጎይታ እንዲ ሓቂ። ፈዊሰካ ኣለኹ ክብለካ ከሎ ኣይቅበለካን ይበልዎ። ዋላ ክትጸሊ ኢሎ ከማን ኣይትብል። እንታይ ኣለዎ እዩ ምስ ፈዊሰካ ኣለኹ፣ ድሒነካ ኣለኹ። እቲ ንህዝቢ ኣምላኽ ኢሉ ድመጸ ሰልዱ ገይሩ ቆጺሩ ክንድዚ ሓጊዘ ይብለካ። ዋ፣ ኣይደልን። ኣይደሊናን። ኢየሱስ ክርስቶስ ጎይታ። ንእስራኤላዊ እንታይ ኢሉ? ኣብታ መዓርን ጸባን ዝኣተኹም እንታይ ኢሉ? ባዕልና ኢና ዘጥረናያ ከይትብሉ ዶ ኢሉ? መን ሂብኩም ኢሉ? ኣነ እግዚኣብሔር ኣምላኽኩም ዶ ኢሎም ኣይበሎም። ኢየሱስ ክርስቶስ ጎይታ እዩ። መንቅሕ ኮነና እዩ ዝዛረብ ዘሎ። ነቐፌታ ከዓ ኣይኮነን። እዚ ከምዚ ዓይነት ዘረባ ዓገብ። ኣነ ፈዊሰካ ኣለኹ፣ ኣነ ድሒነካ ኣለኹ፣ ከምዚ ገይረልካ ኣለኹ ኣይሰርሕን። ኢየሱስ ክርስቶስ ጎይታ። ኣሜን። ኣብ ቅድሚ ጎይታ ምስ ቀረበት እንታይ? ሓጢኣታ ተነሲሓ። ሓጢኣታ ኣሚና። እግሩ ድያ ሓጺባ? ኢየሱስ ክርስቶስ ጎይታ። ኣሚና እንድያ መጺኣ። ኣሚንና ንምጻእ። ኢየሱስ ክርስቶስ ጎይታ። እንተ ብኣይ ድዩ፣ እንተ ብሓፍተይ ገይሩ ድዩ ኣምላኽ ክጥቀመልኪ። ኣሜን። ኢየሱስ ክርስቶስ ጎይታ። ብህፃን ከማን እኮ ጥቀም እዩ ጎይታ። ኣከ? ስለዚ እምነትካ ከመይ ገይራ ከም ትፍውሰካ ደኣ ኣሚንካ ምጻእ ደኣ እምበር፣ ዓቢ ይብሉ፣ ዋላ ገለ ይብሉ። ኢየሱስ ክርስቶስ ጎይታ እዩ። ዋላ እታ ዘፈር ክዳኑ እኮ ዘፈር ተጨኒቓ ኣላ። ሰላም ዶ ነይርዋ? ጥዕና ዶ ነይርዋ? ኣይነበራን። ሓቂ? ከይዳ ብእምነት እንታይ ኢላ? ዘፈር ክዳኑ ክትንክፍ። ብእምነት እንድሕር መጺኻ ኣብዚ ሰላም ክረክብ እየ እንድሕር ኢልካ፣ እግርኻ ርግጽ ክተብል ከለኻ እንታይ ክትኮን ኢኻ? ሰላም ክትረክብ ኢኻ። ክብሪ ንኣምላኽ። ስለዚ ኣሚንካ ምምጻእ ጥራይ እያ እታ ጉዳይ። ሰላምካ ተገፊፉ ኣሎ፣ ኣብዛ ኣፍ ደገ ብጽሕ ምስ በልካ፣ ግፍፍ። እንድሕር ኣሚንካ፣ ንፍሬ እኮ ኣነ ርኽብ ኣቢለ፣ እዋይ ተመስገን፣ ሓወይ ርእየ ኢልካ ሰላም ክትብል ከለኻ፣ ካብ ሓውካ ሰላም ዝሓልፍ ኣሎ። ካብ ሓውካ፣ ካብ ሓፍትኻ ሰላም ዝሓልፍ ኣሎ። ኢየሱስ ክርስቶስ ጎይታ። ኣነ ኣጋጢሙኒ ኣሎ ክንደይ መዓልቲ። እንዳኸድካ መንገዲ፣ በቃ እቲ ደውፅዎ ቃል ንዓኻ እንታይ ይኾነካ መሲሉ? ንበረኸት ይኾነካ፣ ሰላም ይኾነካ። ኢየሱስ ክርስቶስ ጎይታ። ሕጂ ጎይታ የሱስ ክርስቶስ ከኣ እንታይ ኢሉ? እቲ ብዙሕ ድሓድገሉሲ ብዙሕ እንታይ ይገብር እዩ? እሞ እቲ ደፍቀርካዮ ኸ ብሩኻት ተጸዊጉ ጥምዘካ ድዩ? ኢየሱስ ክርስቶስ ጎይታ። ብናይ ስጋ እኳ መን ኣለኹም ከምኡ ጌርኩም ትፈልጡ? 10 ግዜ ተደዋወሉ። እንታይ ደኣ ትማሊ ሸኒሕካኒ፣ እንታይ ደኣ ከምዚኣ ጌርካኒ፣ ደይደወልካኒ፣ ገለ፣ ገለ ኢኻ ትበሃል። ኢየሱስ ክርስቶስ ጎይታ እዩ። እታ ናይ መጀመርታ ፍቕሪ እንታይ እያ? ብጣዕሚ ጽንዕቲ እያ ብሩኻት። ደሓር ኣብቲ ምስ ኣተኻ ኢኻ እንዳተሰራሕካ ትኸይድ እምበር፣ ኢየሱስ ክርስቶስ ጎይታ እዩ። ዋላ ናይ ጎይታ ከምኡ እያ። ኦኬ፣ መጀመርታ ሓድሽ ኣማኒ፣ ደሓራን ክትርኢ ከለኻ ምሻሉ፣ ድላይካ ክትገብር ኣይትኽእልን ኢኻ ከምቲ ነበርካ። ይኸብደካ እዩ። ግን ኒሕ ጌርካ፣ እንታይ ጌርካ ኢኻ? ንኣምላኽ ኣኽቢርካ፣ ኣሚንካ፣ ጸኒዕካ ትኸይድ። ኣሜን። ኢየሱስ ክርስቶስ ጎይታ። ስለዚ እቲ ብዙሕ ተገብረሉስ እንታይ እዩ? እምነትኪ ኣድሒናትኪ እያ እሞ ብሰላም ኪዲ። ኢየሱስ ክርስቶስ ጎይታ። ሰላምኩም ይብዛሕ። ኣሜን። ተባረኹ። ኣሜን። ንበረኸት ኩኑ። ደስ ኢላትኩም ክትከውን ተስፋ ገብር። ንበረኸት። እስኪ ንጸሊ። ኢየሱስ ክርስቶስ ጎይታ ክብርን እዩ።